ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳህሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍ ቋንቋ ፍቕሪ፣ ከመይ ቀኒኹም? እሞ ኣብ ዝሓለፈ ካልኣይ ክፋል ትሕዝቶና ዶክተር ብታክሲ እንዳኸደ ከሎ ሓደ ሰብ ከም ዝረኸቦን ሕቶ ድማ ከም ዘቕረበሉ፣ እታ ሕቶ ድማ ፍቕሪ ድሕሪ መርዓ ናበይ ከም ዝስወር ክትነግረኒ እትብል እያ። እዚ ሰብ እዚ ሰለስተ ግዜ ተመርዕዩ ከም ዝተፋትሐን ምስ ሰለስቲኤን ዝነበረ ፍቕራዊ ዝምድናን ኣብ ጉዳይ ሓዳሩ ዝነበረ ኩነታትን ንዶክተር ከም ዝገለጸሉ ኢና ተኸታቲልና ነርና። ኣብ መወዳእታ ድማ ዝነበሮ ሕቶታት ነጊፉ ምስ ወደአ መልሲ ክረክብ ተስፋ ገይሩ ድዩ እንድዕሉ ኣብ ገጹ ቅሳነት ከም ዝዓሰለ ኢና ተኸታቲልና። ሳልሳይ ክፋል ስነ ልቦናዊትን ፍልስፍናዊትን መጽሓፍ ቋንቋ ፍቕሪ ትስዕብ። ሰናይ ምክትታል። እዚ መጓዕዝተይ ዝሓተተኒ ሕቶታት ሎሚ ብኣሽሓት ዝቑጸሩ ፍቑራት፣ ምርዕዋትን ፍቱሓትን ተባዕትዮን ኣንስትዮን ዝሓትዎ እዋናዊ ሕቶ እዩ። ገሊኣቶም ኣዕሩኽቶም፣ ኣበ ነብሳቶም፣ ከምዚ ኸማይ ኣማኸርቲ ግርጭታት መርዓ፣ ገሊኦም ከ ንነብሶም ይሓቱ። ሓንሳብ ሓንሳብ ንምርድኦም ዘጸግሙ ስነ ኣእምራዊ ሓሳባት ከም መልሲ ይወሃቡ። ገለገለ ድማ ብዋዛን ብብሂልን ይምልሱሎም እሞ ጽቡቕ ኣይስምዖምን። ኣብቲ ላግጺ ግን ሓቅታት ይዛረቡ። የግዳስ ፍታሕ ዘምጽኡ ላግጽታት ኣይኮኑን። ንግዜኡ ግን የዛንዩ እዮም። ፍቕሪ ዝመልኦ ሓዳር ክህልወካ ምድላይ መሰረቱ ኣብ ናትና ስነ ኣእምራዊ ባህርያት እዩ ዝምርኮስ። ዳርጋ ኣብ ነብሲ ወከፍ መዓልቲ ኣብ ጋዜጣ ብዛዕባ ከመይ ጌርካ ህይወት ዘለዎ ፍቕሪ ኣብ ሓዳርካ ተምጽእ ምስ ተጻሕፈ እዩ። መጻሕፍቲ፣ ፊልምታት፣ ኮሜዲታት፣ ናይ ሬድዮ ፈነወታት፣ ናይ ቴሌቪዥን መደባት ወዘተ። ብዛዕባ ፍቕሪ ዘይዛረብ የለን። መዓልታዊ ህይወትና ብዛዕባ ኣብ ፍቕርናን ሓዳርናን ዘጋጥመና ሽግራት ምስ ዝተፈላለዩ ሰባት ንዛተም። ኣብ ዝበዝሐ ግን ንፍታሕ ዝኸውን ነጥብታት ኣይትረክብን። ዝበዝሐ ኸኣ ውርጻጸ ዘለዎ መልስታት ይወሃበና። ነብሲ ወከፍ ሰብ ነናቱ ዝተፈላለየ ጸገማት ስለ ዘለዎ፣ እቲ ንዕኡ ዝሰርሓሉ ኣገባብ ኣፈታትሓ ይነግረና እሞ ኣይሰልጠናን። እዚ ስለምንታይ እዩ? ንኣብ ህይወትና ዘለዉ ሽግራት ብናይ ጎረቤትና ኣገባብ ክንፈትሖ ንፍትን ኣይሰልጥን። ስለምንታይ? ምስዚ ኩሉ ብዙሕ ምኽርታት ክህብ ዝኽእል ነገራት ግን ስለምንታዮም ውሑዳት ሰብ ሓዳር ጥራይ ፍቕሪ ኣብ ሓዳሮም ህይወት ከም ዝህልዎ ዝገብሩ? ስለምንታዮም ብዙሓት ሰብ ሓዳር ብዛዕባ ፍቕርን እሩም ኣገባብ ኣዘራርባ ኣብ ሓዳር እናንበቡን ፈጺሞም ግን ብግቡእ ክዘራረቡ ዘይክእሉ ዘለዉ? ንምንታይ ኢና ጠንቂ ኣብ ሓዳር ዘይምስምማዕና ናብ መጻምድትና ነጸግዖ እምበር ኣነ ከምዚ ገይረ ዘይንብል? ንምንታይ መጻምድትና ክርድኣኒ ወይ ክትርድኣኒ ኣይከኣለትን ኢልና ጸግዒ ገዛእ ነብስና ንኸውን? ንፉዓት ተዛረብቲ ቋንቋ ፍቕሪ ክንከውን እንተ ደኣ ኮይንና፣ ቋንቋ ፍቕሪ መጻምድትና ክንምሃር ክንስልኪ የብልናን። መልሲ ናይዞም ኣቐዲሞም ዝተላዕሉን ካልኦት ሕቶታትን ንምቕራብ እዩ ዕላማ ናይዛ መጽሓፍ። እዞም ቅድሚ ሕጂ ነዞም ሕቶታት ንምምላስ ዝተሓትሙ መጽሓፍትን መጽሔታትን ካልኦት መሃርቲ ነገራትን ኣገደስቲ ኣይኮኑን ማለት ግን ኣይኮነን። እቲ ጸገም እንታይ እዩ? ነዚ ንምምላስ ሓደ ሓሲብናሉን ነቒሕናሉን ዘይንፈልጥ መሰረታዊ ሓቂ ኣሎ። ደቂ ሰብ ዝተፈላለየ ቋንቋ ኢና ንዛረብ። ኣብ ዓውዲ ስነ ቋንቋ ዝተፈላለዩ ናይ ቋንቋ ጉጅለታት ኣለዉ። ንኣብነት ቋንቋ ዓረብ፣ እንግሊዘኛ፣ ትግርኛ፣ ትግራይት፣ ሳሆ፣ ኩናማ፣ ናራ፣ ብሌን፣ ብዳዊት፣ ዓፋር ወዘተ። መብዛሕትና ድማ ናይ ሕብረተሰብና ብሓፈሻ ናይ ኣሕዋትናን ወለድናን ቋንቋ ኸኣ ብፍላይ እናተማሃርና ኢና እንዓቢ። ነቲ ስድራና ዝዛረብዎ ቋንቋ ከም ቀዳማይ ቋንቋና ንቕበሎን ንግለጸሉን። ኣብ ልዕሊ ቋንቋ ኣዴና ምስ ግዜ ብብዙሕ ጻዕርታት ካልኦት ቋንቋታት ክንመልኽን ብእኡ ክንረዳዳእን ንኽእል ንኸውን። ንሳቶም ድማ ካልኣይ ቋንቋና ይኾኑ እምበር ንቐዳማይ ቋንቋና ኣይትክእዎን። ቋንቋ ኣዴና ብንጹር ይርዳእናን ብእኡ ክንዛረብ ምቹእነት ይስማዓናን። ካልኣይ ቋንቋ ብተደጋጋሚ ክንዛረበሉ እንተጀሚርና እውን ልክዕ ከም ቋንቋ ኣደ ደስ እናበለና ክንረዳዳኣሉ ንኽእል ኢና። ብቐዳማይ ቋንቋና ጥራይ ንዛረብ እንተኾይንና፣ ካልእ ሰብ ከኣ ናቱ ቀዳማይ ቋንቋ ጥራይ ዝዛረብ እንተኾይኑ፣ ዝርርብና ፍረ ኣልቦን ድሩትን እዩ ዝኸውን። ብምልክታት፣ ብምንቅስቓስ ኣእዳውን ካልእ ክፋል ኣካላትን ክንረዳዳእ ክንፍትን ንግደድ። ምሉእ ምርድዳእ ግን ኣይከውንን። ናይ ቋንቋ ፍልልያት እምበኣር መሰረታውን ውሁብን ክፋል ባህሊ ደቂ ሰባት እዮም። ምስ ዝተፈላለየ ባህልታት ዘለዎም ሰባት ክንረዳዳእ እንተ ደኣ ኮይንና፣ ናታቶም ቋንቋ ምፍላጥ ናይ ግድን ኣገዳሲ ይኸውን። እንተዘየለ ግና ክንዘራረብን ተረዳዲእና ክንከይድን ኣይንኽእልን። ኣብ ፍቕሪ እውን ተመሳሳሊ እዩ። ስምዒታዊ ቋንቋ ፍቕሪ ናትካን ናይ በዓልቲ ቤትካን ከም ትግርኛን እንግሊዝኛን በበይኑ ክኸውን ይኽእል እዩ። ተዛራባይ ቋንቋ ዓረብ ኮይንካ ብቋንቋ ኩናማ ፍቕርኻ ንኽትገልጽ ማዕረ ክንደይ ከቢድ እዩ ብዘየገድስ፣ መጻምድትኻ ኩናማ ጥራይ ክትርዳእ ትኽእል እንተኾይና፣ ፍቕርኹም ንኽትገላለጹን ክትረዳድኡን ኣይትኽእሉን ኢኹም። በዚ ድማ ፍትሕ ይስዕብ። እቲ መጓዓዝተይ ንሳልሰይቲ በዓልቲ ቤቱ ናይ ኣድናቖት ቃላት የቕርበላ ነይሩ። ኣዝያ ጽብቕቲ ምዃናን ከም ዘፍቅራን ገሊጹላ። በዓል ቤታ ምዃኑ ጥራይ ኣዝዩ ሕቡን ምዃኑ ብዙሕ ግዜ ነጊርዋ። ንሱ ብቋንቋኡ ፍቕሩ እዩ ዝገልጽ ነይሩ። ቁኑዕ ከኣ ነይሩ። በቲ ንዕኡ ዝርድኦ ቋንቋ ፍቕሩ ገሊጹላ። እንተኾነ ግን እቲ ንሱ ዝዛረበሉ ዝነበረ ቋንቋ ንበዓልቲ ቤቱ ክርዳእ ኣይከኣለን። ምናልባት ንሳ ኣብ ባህርያቱ ናይ ፍቕሪ ቋንቋ ትደሊ ነይራ ትኸውን፣ ክትረኽቦ ኸኣ ኣይከኣለትን። ቅንዕና ንበይኑ ኣብ ፍቕሪ እኹል ኣይኮነን። ምኽንያቱ ክልቴና መጻምድቲ ቁኑዓት ኣለና ኢልና ክንሓስብ ንኽእል ኢና። ናይ ብሓቂ ንፉዓት ተዛረብቲ ቋንቋ ፍቕሪ ክንከውን እንተ ደኣ ኮይንና፣ ንቋንቋ ፍቕሪ መጻምድትና ክንመሃር ክንስልኪ የብልናን። ድሕሪ ናይ 30 ዓመት ናይ መርዓን ሓዳርን ምኽርን ማዕዳን ተመክሮ፣ ሓሙሽተ ቋንቋታት ፍቕሪ ክረክብ ክኢለ ኣለኹ። እዚ ማለት ሓሙሽተ ኣገባባት ከመይ ጌርካ ፍቕሪ ትዛረብን ትርዳእን ዘኽእሉ መንገድታት ማለት እዩ። ኣብ ስነ ቋንቋ ዝተፈላለዩ ላህጃታት ከም ዘለዉ ርዱእ እዩ። ንኣብነት፣ ኣብ ከበሳታት ኤርትራ ዝዝረብ ትግርኛን ኣብ መታሕት ዝዝረብ ትግርኛን ሓደ ቋንቋ እንከሎ፣ ነንበይኑ ላህጃታት ኣለዎም። እዞም ላህጃታት እዚኣቶም ግን ንትግርኛ ክልተ ቋንቋ እዩ ክትብሎ ኣየኽእሉን እዮም። ኣብዘን ሓሙሽተ ቋንቋታት ፍቕሪ እውን ተመሳሳሊ ዝተፈላለዩ ላህጃታት ኣለዉ። ብናተይ ተመክሮ፣ ደቂ ሰባት ሓሙሽተ መሰረታውያን ቋንቋ ፍቕሪ ምስ ዝተፈላለየ ላህጃታት ንዛረብ። ብዝሒ ኣገባብ ኣገላልጻ ቋንቋ ፍቕሪ ኣብ ስእለ ኣእምሮ ነብሲ ወከፍ ሰብ ይፈላለ። ኣብ ሓደ ቋንቋ ፍቕሪ ብዙሓት ላህጃታት ክህልዉ ናይ ግድን እዩ። ኣብዚ እቲ ቀንዲ ወሳኒ ጉዳይ ናይ መጻምድትና ቋንቋ ፍቕሪ ክንዛረብ ምኽኣል እዩ። ኣብ ቀዳማይ ደረጃ ምዕባለ ናይ ሓደ ህጻን ዝተፈላለዩ ብቕዓት ንርኢ። ገለ ቆልዑ ትሑት ርእሰ ተኣማንነት ከርእዩ እንከለዉ፣ ገሊኦም ግን ልዑል ርእሰ ምትእምማን የርእዩ። ገለ ካብ ከባቢኦም ውሕስነት ዝስምዖም ክኾኑ እንከለዉ፣ ገሊኦም ግን ፈጺሙ ውሕስነት ዘይስምዖም ኮይኖም ይረኣዩና። ዝተወሰኑ ቆልዑ እውን ዝተፈቕሩ፣ ተደለይቲ፣ ፍትወትን ተደነቕትን ክኾኑ እንከለዉ፣ ዘይፍቀሩን ዘይተደለይትን ኮይኖም እናተሰምዖም ዝዓብዩ ቆልዑ ኸኣ ኣለዉ። እቶም ብስድራ ቤቶምን መቕርቦምን ተፈቀርቲ ኮይኖም ዝዓብዩ ቆልዑ፣ ኣብቲ ስድራ ቤቶምን መቕርቦምን ዝገብሩሎም ኣተኣላልያ ዝተመርኮሰ ናይ ባዕሎም ቋንቋ ፍቕሪ የማዕብሉ። ሓደ ወሳንን ቀዳማይን ቋንቋ ፍቕሪ ክዛረቡን ክርድኡን ከኣ ይኽእሉ። ምስ ግዜ እውን ካልኣይ ቋንቋ ፍቕሪ ከማዕብሉ ዝኽእሉ እኳ እንተኾኑ፣ በቲ ቀዳማይ ቋንቋኦም ክዛረቡን ክረዳድኡን እዩ ምቹእነት ዝፈጥረሎም። ብወለዶምን መዛንኦምን ዘይፍተውን ዘይፍቀሩን ኮይኖም ዝስምዖም ቆልዑ እውን ናታቶም ቋንቋ ፍቕሪ የማዕብሉ እዮም። እንተኾነ ግዳ፣ ልክዕ ከምቲ ንዝዛረብዎ ቋንቋ ዘይመለኹ ወታታ ዝብሉ፣ ኣብ ፍቕሪ ኸኣ ከምኡ ይኾኑ። ወላ እኳ ከምኡ ይኹን እምበር፣ እዞም ቆልዑ ምስ ግዜ ግቡእ ቋንቋ ፍቕሪ ክመሃሩን ንፉዓት ተረዳዳእትን ሰማዕትን ፍቕሪ ክኾኑ ይኽእሉ እዮም። እዚ ንምግባር ግን ልዑል ጻዕሪ ይሓትት። ፍቕሪ ብዝግባእ ክሰምዖም ይኽእል እዩ። ማዕረቶም ግቡእ ፍቕሪ እናተለገሰሎም ዝዓብዩ ቆልዑ ክኸውን ግን ኣይክእልን። ሳሕቲ ሰብኣይን ሰበይትን ሓደ ዓይነት ቀዳማይ ቋንቋ ፍቕሪ ክህልዎም ይኽእል እዩ። መብዛሕትኡ ግዜ ቀዳማይ ቋንቋና ክንዛረብ ኢና ንደሊ። በዓልቲ ቤትና ንምንታይ ንዛረቦ ዘለና ቋንቋ ምርዳእ ይኣብያ ብምባል ድማ ሕማቕ ይስምዓና። ብኣንጻሩ እታ በዓልቲ ቤት እውን ከምኡ ትብል። ወላ እኳ ፍቕርና ብግቡእ ንገልጽ ዘለና እንተመሰልና፣ መጻምድትና ዘይርድኣና ምኽንያት እዚ ንዛረቦ ዘለና ቋንቋ ፍቕሪ ንኣይ ወይ እውን ንዕኡ ናይ ባዕሉ ቋንቋ ምዃኑ እምበር ስለ ዘየፍቅርና ዘይምዃኑ ኣይርድኣናን እዩ። እዚ ድማ እቲ መሰረታዊ ፍታሕ ዘድልዮ ጸገም፣ ዕላማ ናይዛ መጽሓፍ ድማ እዚ እዩ። ሓንሳእ እተን መሰረታውያን ሓሙሽተ ቋንቋ ፍቕሪ ምስ ተረዳእናን ፈለጥናን፣ ብዝግባእ ቋንቋ ፍቕሪ ኣፍቀርትና ክንርዳእ ከኽእለና እዩ። ንናይ መጻምድትና ቋንቋ ፍቕሪ ኣለሊና ክንዛረበሉ እንተጀሚርና፣ ብርግጽ ነዊሕ ዕድመ ዘለዎ ጥዑም ፍቕራዊ ሓዳር ክንተክል ኢና። ዝተረፈ ዘመን ህይወትና ገነት ኮይኑ ክስምዓና እዩ። እዚ ናተይ ህያብ እዩ። ፍቕሪ ድሕሪ መርዓ እምበኣር ፈጺሙ ኣይጠፍእን እዩ፣ ይጎድል እምበር። ደጊምካ ብጥንቃቐ ኣናኺስካ ብምውላዕ ምዉቕ ፍቕሪ ዘለዎ ሓዳር ክትተክል ይከኣል እዩ። ቀዳማይ ቋንቋ ፍቕሪ መጻምድትና ናይ ምዝራብን ምርዳእን ክእለት ግን ይሓትት። ዝበዝሕ ግዜ ብቋንቋ ኣደና ክንዛረብ ኢና እንደሊ። ምስ ወለዱ ዝነብር ሰብ ግን የለን። ስለዚ ናይ መጻምድትና ቋንቋ ካልኣይ ቋንቋና እንተኾይኑ ናይ ግድን ምምሃሩ ከድልየና እዩ። ቆፎ ፍቕሪ ምሉእ ምግባር። ፍቕሪ ኣብ ህይወት ደቂ ሰብ ወሳኒ ተራ ካብ ዘጻወቱ ክሳዕ ሕጂ ንምግላጻ ዘይተኻእለት ክስተት እያ። ህይወት ብዘይ ፍቕሪ ትርጉም የብላን እምበር፣ ፍቕሪ እዚኡ ትርጉማ ኢሉ ዝደምደመ እሞ ኩሉ ሰብ ዝተሰማማዓሉ መግለጺ ዘይተረኽባ ቃል ፍቕሪ ጥራይ እያ። ዓለማውያንን ሃይማኖታውያንን ሓሰብቲ ፍቕሪ ኣብ ህይወት እትጻወቶ ተራ መዳርግቲ ከም ዘይብሉ ይእመኑ። ብዛዕባ ፍቕሪ ዘይጸሓፈን ዘይተመራመረን ፍላስፋ፣ ደራሲ፣ ሃይማኖታዊ መራሒ ኮታ ብምልኦም ዝፈርዩ ስነ ጥበባዊ ፍርያት እዛ ዓለም ንፍቕሪ ማእከላይ ቦታ ይህብዋ። ናይ ስነ ኣእምሮ ክኢላታት ፍቕሪ ኣብ ምምላእ ስምዒታዊ ባህግታት ወዲ ሰብን ቀንድን ኣገዳሲትን እያ ኣብ ዝብል መደምደምታ ይሰማምዑ። ንፍቕሪ ክንብል እምባታት ንሓኩር፣ ኣጻድፍ ንወርድ፣ ስንጭሮታት ንሰግር፣ ማዕበላት ባሕሪ ንሰናጥቕ፣ ምድረ በዳ ንጥሕስ፣ ብፍቕርን ንፍቕርን ዘይግበር የለን። ብዘይ ፍቕሪ ግን እምባ ኣይሕኮርን፣ ስንጭሮ ኣይብተኽን፣ ምድረ በዳ ኣይስገርን። ኮታ ኣብ ህይወት ዘጋጥሙና ማሕለኻታት ኣይፍትሑን፣ ንዘለኣለም ከምኡ ኢሎም ብእሱራቶም ይነብሩ። ዝበዝሑ ሃይማኖታውያን መጻሕፍቲ እውን ኩሎም ናይ ደቂ ሰብ እጹብ ድንቂ ዓወታት ብዘይ ፍቕሪ ባዶሽ እዮም ይብሉ። ፍቕሪ እምበኣር ኣብ ሕሉፍን ህልውን ኩነታት ሕብረተሰብ ዝዘረጸ ካብ ኮነ፣ ኩሉ ዝሰማማዓሉ መግለጺ ክሳብ ዘይተረኽባ፣ ነብሲ ወከፍ ሰብ ብእኡ ዝመሰሎ ስምዒት እዩ መግለጺ ክህባ ዝኽእል። ንፍቕሪ ብብዙሕ ኣገባብ ኢና ንገልጻ። ኣደይ ካብ ልበየ ዘፍቅራ። ኣብ ህይወተይ ካብ ዘፍቅሮም ነገራት ከም ትምህርቲ ገይሩ ልበይ ዝወሰደ ነገር የለን። ብዛዕባ ነፍቅሮም ንጥፈታት ንዛረብ። ምሕምባስ፣ ምሕኳር ጎቦ፣ ጂም ምስራሕ፣ ቦታታት ክትርኢ ምዛር፣ ሃድን፣ ነገራት ነፍቅር፣ ከም መግቢ፣ መኪና፣ ገዛ፣ ተፈጥሮ ነፍቅር። ኣግራብ፣ ዕምባባታት፣ ወሓይዝ፣ ኩነታት ኣየር፣ ሰባት ነፍቅር። ኣቦ፣ ኣደ፣ ኣሕዋት፣ ጎረባብቲ፣ ውላድ፣ ሰብኣይ፣ ሰበይቲ፣ ኣዕሩኽ፣ ኮታ ብዙሕ ነገር ነፍቅር። ዋላ እውን ምስ ፍቕሪ ባዕላ ኣብ ፍቕሪ ንወድቀሉ ግዜ ኣሎ። እዚ ኩሉ ብዛዕባ ፍቕሪ ዝተባህለ ኣደናጋሪ ካብ ምዃኑ ሓሊፉ ኣረኣእያታት እውን ንገልጸሉ ኢና። ንኣብነት፣ ብልቢ ስለ ዘፍቅራ ንስለ ፍቕራ ኢለ እየ ገይረዮ። እዚ ቃል እዚ ንዝኾነ ምእንቲ ፍቕሪ ጥራይ ኢልካ እምበር ብዘይ ዝኾነ ካልእ ምኽንያት ክትብሎን ክትገብሮን ዝከኣል ኣይኮነን ንማለት ንገልጽ። ሰብኣይ ኣብ ሓዳሩ ይዝሙ እሞ ነቲ ተግባር ፍቕሪ ስዒርዎ ከም ዝገበሮ ገይሩ ይገልጾ። ሓደ ሃይማኖታዊ መራሒ ግን ነዚ ተግባር ሓጢኣት ይብሎ። ሰኽራም ሰብኣይ ዘለዋ ሰበይቲ ኣብ ነብሲ ወከፍ ለይቲ በዓል ቤታ ዘዘውደቖም ነገራቱ ኣብ ምእራይ ተሕልፎ እሞ፣ ንምንታይ እንተበልካያ ፍቕሪ እዩ ትብል። ናይ ስነ ልቦና ክኢላ ግን ነዚ ጽግዕተኛነት ይብሎ። ስድራ ቤታት ንውሉዳቶም ዝደለይዎ ዘበለ ብዘይ ገደብን ተገዲዶምን ይቕርቡ እሞ ንተግባራቶም ፍቕሪ ይብልዎ። ክኢላ ስድራ ቤታዊ ስነ ፍልጠት ግን ዘይሓላፍነታዊ ኣተዓባብያ ይብሉ። እዚኣቶም ኩሎም መግለጺ ፍቕሪ ወይ ከኣ ፍቕሪ ኣይኮኑን እንተ ደኣ ኢልናስ፣ ፍቕራዊ ጠባይ ደኣ እሞ እንታይ እዩ? ፍቕራዊ ጠባይ እንታይ እዩ? ዕላማይ ንኹሉ ኣደናጋሪ መግለጺታት ፍቕሪ ንምቅላል ኣይኮነን። እንታይ ደኣ ኣብቲ ንኣእምሮኣዊ ጥዕናና ኣገዳሲ ዝኾነ ክፋል ንምትኳር እዩ። ናይ ቆልዑ ናይ ስነ ኣእምሮ ክኢላታት፣ ኩሎም ህጻናት ምሉእ ዝኾነ ስምዒታዊ ጥዕና ክህልዎም እንተ ደኣ ኮይኑ፣ መሰረታውያን ከማልኡ ዘለዎም ስምዒታዊ ባህግታት ኣለዎም ይብሉ። ኣብ መንጎ እዞም ብዙሓት ስምዒታዊ ባህግታት ቀንድን ወሰንትን ከኣ ፍቕሪ፣ ሓልዮትን ተደለይቲ ሰባት ምዃኖምን ምርግጋጽ የጠቓልል። ነዚ ረኺቡ ዝዓበየ ህጻን ሓላፍነታዊ እኹል ሰብ ይኸውን። ብዘይ እዞም መሰረታውያን ድሌታት ግን ስምዒታውን ማሕበራውን ዝሕታለ ዘለዎ ኣሸጋሪ ሰብ ይኸውን። ዕዳ ክበሃል ከምዚ እዩ። ዕዳ ወለዶታት። ካብ ዕዳ ንምድሓን እምበኣር ቋንቋ ፍቕሪ ምምሃር የድሊ። ነገሩ 7 ዓመት ከይመሃሩ 70 ዓመት ይድንቁሩ ከይኮነና፣ ብእዋኑ ቋንቋ ፍቕሪ መጻምድትናን ደቅናን ምምሃር። ኣብ ጉዕዞ ህይወት ቀጻሊ ዝስምዖ ሓደ ባህ ዘብል ኣበሃህላ ኣሎ። ኣብ ውሽጢ ነፍሲ ወከፍ ህጻን ብፍቕሪ ንኽመልእ ዝጽበ ናይ ስምዒት ቆፎ ኣሎ። ሓደ ህጻን ከም ዝተፈቕረ እንተተሰሚዕዎ፣ ስምዒታቱ ብዘይጸገም ይምዕብል። እታ ናይ ፍቕሪ ቆፎኡ ጥራሕ እንተኾይና ግና ዘይንቡር ባህርያት ዘለዎ ህጻን ይኸውን። ዝበዝሐ ዘይንቡር ባህርያት ህጻን ናይ ፍቕሪ ቆፎኦም ንምምላእ ካብ ዘለዎም ህንጡይነት እዩ ዝብገስ። ነዚ ኣብ ዝስምዓሉ ግዜ ነቶም ዘይንቡር ተግባራት ደቆም ሓገዝ ንኽረኽቡ ናብ ቤት ጽሕፈተይ ዝስርዑ ወለዲ እዝክር። ኣብ ውሽጢ እቶም ህጻናት ጥርሑ ናይ ፍቕሪ ቆፎ ይረኣየኒ ኣይነበረን፣ ናቱ ውጽኢት እምበር። ዘይንቡር ባህርያት ካብ ዘይተማእዘነ ድልያ ፍቕሪ ምዃኑ ድሕርዚ ምዕቡል ኣበሃህላዩ በሪሁለይን ተረዲኡንን። ንፍቕሪ ኣብ ዘይቦትኡን ብዘይመንገዱን ይደልይዎ እሞ ኣይረኽብዎን። ከም ውጽኢቱ ድማ ዘይንቡር ባህርያት የርእዩ። እዞም ቆፎ ፍቕሮም ጥርሑ ብምትራፉ ዘይንቡር ባህርያት ዘርእዩ ህጻናት ከም ሕሙማት ይቑጸሩ። እቲ ሓቂ ግና ፍቕሪ ዝሰኣኑ እሞ ንምድላዩ ዘይንቡር ባህሪ ብምርኣዮም እዩ እምበር ሕሙማት ኣይኮኑን። ዝኸበርኩምን ዝኸበርክንን ተኸታታሊት ስነ ልቦናዊትን ፍልስፍናዊትን መጽሓፍ ቋንቋ ፍቕሪ ሳልሳይ ክፋል ኣብዚ ክንዛዝም ኢና። ምርኻብና ኣብ ራብዓይ ክፋል እዩ ክኸውን። ክሳብ ሽዑ ወድሓንኩም።